سلام سلام حزب እግዚአብሔር ኣብ ርሑቕን ኣብ ቀረባን ዘለኹም ናይ ዝመደብ ዝተኸታተልቲ በቲ ንሕልፎ ዘበልና ዘሎና ቅዱስ ቃሉን ምኽሩን ናይ ፈውሲ ኣገልግሎትን እግዚአብሔር ዝተፈላለየ ጸጋታትን ምሕረትን ይበጽሐኩም ከም ዘሎ እምነት ኣለና ብምቕጻል ማሕበር ኣምላኽና ኣገልገልታና ኣብ ዝብል ኣርእስትና ሎማዓንትስከ ናይ ትንቢት ጸጋ ወይ ድማ መንፈስ ትንቢት ንትንቢት እንምርምረሉ ነጥብታት ወይ ረቑሒታት ሓቅታት ካብ ቃል ኣምላኽ ክርኢ ጽቡቕ እዩ ስለዚ ትንቢት ብዝምልከት ካብ ቃል ኣምላኽ ሎሚ ክንመሃር ኢና ክፍሊ ንባብና ካብ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ካብ 12 ክሳዕ 23 ዘሎ ነቶም ቅዱሳን ሓደ ተፈላለየ በብዓይነቱ ምኽርታት ክህቦም ከሎ ንርኢ እሞ ስለዚ ኣብኡ ብዛዕባ ትንቢት ተዛሪቡሎ እንታይ ኢሉሎ ካብ ቁፅሪ 16 ዋላ ከንብቦ ኩሉ ሰዓት ተሓጎሱ ኢሉ ከይባተኽኩም ጸልዩ ኢሉ እዚ ምእንተኻትኩም ብክርስቶስ ኢየሱስ ፍቃድ ኣምላኽ እሞ ብኩሉ ኣመስግኑ ኢሉ መንፈስ ኣይተጥፍኡ ኢሉሎ ብድሕሪኡ ሽዑ እንታይ ኢሉ ትንቢት ኣይትንዓቑ ንኩሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ኩሉ ረሓቑ ክብል ከሎ ንርኢ ብምልእቲ ክፍሊ እንተንብብኩሞ ጽቡቕ እዩ ትንቢት ብዝምልከት ግና ካብ ቃል ኣምላኽ ክርኢና እሞ እግዚአብሔር ክዛረበናን ክምህረናን ንጸሊ ኣቦ ነመስግነካ ስለ ህያው ቃልካ ስለ ቅዱስ ምኽርኻ ክብርኽን ህበካ ይግባእ እሞ ኣብዛ ጸልማት ምድሪ ኣብዛ ጸልማት ዓለም ንህይወትናን ኣብ ኩሉ መመለላስናን ጠቓሚ ዝኾነና ጽቡቕ ምኽርኻ ብቅዱስ ጽሑፋት ስለ ዝገደፍካልና በይንና ስለዘይ ሓደካና ንመስግነካ ኣለና ካብ ዘለዓለም ንዘለዓለም ተቅዱስ ስምካ ይባረኽ በዚ ቅዱስ ቃልካ ድማ ሎሚ ተዛረበና ተማዒድና ተጠቂምና ድማ ንበረኸት ክንከውን ርድኣና ብሽም ኢየሱስ ክርስቶስ ክብሪ ኩሉ ንዓኻ ይኹን ኣሜን ትንቢት ብመሰረቱ ትንቢት ካብ ብሉይ ኪዳን ዝተበገሰ ስለ ዝኾነ ኣብ ብሉይ ኪዳን ኣብ ቀዳማይ ሳሙኤል ምዕራፍ 9 ትንቢት ዝብል ቃል ረኣይ ወይ እቲ ዝንበ ሰብሲ ከም ሓደ ሰብ ዘይሪኦ ዝርኢ ከም ዝኾነ ገይሩ ኣቕሪብዎ ኣሎ ረኣይ ተባሂሉ ይጽዋዕ ከም ዝነበረ ኣብ ቀዳማይ ሳሙኤል 9 ፍቕዲ 9 ተጻሒፉ ኣሎ እምበር ትንቢት ሰብ ዘይረኣዮ ዝርኢ ንቕድሚት ድዩ ብዛዕባ ህይወትካ ድዩ ዝርኢ ዘበለ ነቢይ ትብሎ ስለዚ ክርኢ እንተ ደኣ ኮይኑ ብክልተ ዓይኒ ናይ ስጋ ዘይኮነሲ ብመንፈሳዊ ዓይኒ ብውሽጢ ኣምላኽ ክርኢ ዘኽኣሎ ዘበለ ኩሉ ንሱ ነቢይ እምበር ትንቢት ስብከት ኣይኮነን ትንቢት ካብ መጽሓፍ ቅዱስ ገለ ዝመስለካ ጠቕሲ ወይ ኣብ ልብኻ ዝተመላለሰካ ጠቕሲ ኣውፂኢካ ምዝራብ ኣይኮነን ትንቢት ኣቐዲምካ ንትፈልጦ ብዛዕባ ትሰብዲ ብዛዕባ ኩነታት ኣዘንጋ ዓቢልካ ከም ሕጂ ዝመፀካ ወይ ካብ ኣምላኽ ዝረኸብካ ጌርካ ምዝራብ እውን ኣይኮነን እኳ ደኣ ስሕተት እዩ ትንቢት ካልእ እንታይ እዩ ጠንቂልካ ወይ ሃንዲስካ ካብ ልብኻ ትዛረቦ እውን ኣይኮነን ትንቢት ደኣ እንታይ እዩ ትንቢት ቅድሚ ሕጂ ኣምላኽ ቅድሚ ሕጂ ምሳኻ ዘይነበረ ካብ 5 ህዋሳትካ ወፃኢ ካብ እግዚአብሔር ካብቲ ኣምላኽ ሓቂ ብቐጥታ ብመንፈስ ኣብ ውሽጢ መንፈስካ ትምቀሎ መርሚርካ እትቕበሎ ከይወስኽካ ከይነከኻ ተጠንቂቅካ ንምህናጽ
التم حلالفو ناي حدري ملأختيو سلازي أستوعيلكم كتكونوا تترجموا تسفاي قبر سلازي أب حدش كدان تنبيت كم زلوا قلت إفنا أمين كنبللون ويدما كي مرمرنا كي تعذبنا خنقبلون أي تسحفن سلازي تنبيت أي تنعقو مبليو بقالو تاوي أقرار بايو صحيفو زلو تنبيت تقبلوا أي كونن زبل زلو تنبيت أي تنعقو إزبل زلو كتنعقو ناب اتبللو زنبالي سلازلو سلازي تنبيت أي تنعقو إزبل زلو تنبيت كنمرمر كنعزب مبر كم زلوا بوبقنا تزربه أمين كنبل تخكل أيكون الفلتت من البات حلواتنا يتسب تخكل نابرؤو أكايدؤو أب هيواتو أب تاريخ هيواتو أب دحربايتو نزقت أما زبالة بونقيرو بزي أبير كاب تخل فلتت زلوا بزعبات السبدي بزعبات خونتات مقيلو خزارب كله تي الفلتت زلوا تسب تي بعد قداي وان أمين كبل يقبوي يخيليو بزعبات تنبيت قنا تهاوي خنا أمين كنبل أي تتصوعنا بار تنبيت على دي بالزمن زي ولو بزحات على قلبة كريستيانات تنبيت مس هوارياز تود إز مسلو مسحاب قدس جنكم أيبلني كسع مسعات قويتا وهبتات كهلو أب قداماي ملأختي أولوس نفسب قرنطوس معرف حدا تزاريبو له أفقدي شعاتن شمونتن كم زيبل مجهد ويتنا يسوع كريستوس النات تصبيهم بحدا وهبت أجاكوا خيجودلكم يزبل زلوا وهبت أجاتاتنا يقويتا وهبت أجاي بلو وهبت منفس قدس بلو قلتي أحدي أجان منفسن حدي وهبت أجا وهبت منفس وكوا خيجودلكم نصد ما بمعالت ويتنا يسوع كريستوس بتا يسوع مسألة جزية بزي أنت خدكونك صع مودة أتاخذنا عكم يويب زي أبهر تمسجن يخون سلازي الله مخنياتو كريستوس ايتلوط انمو وهبتاتو دما يلوطني منفس قدوس اب زمن زي الله امو مست منفس قدوس دما وهبتات الله ግን مرميرنا انت عذبنا كنقبل او تصحيف له سلازي تنبيت ايتنعقو مسبلسي نخلو تعذبو يزبزلو سلازي كنعذبيو زلنا كنمرمر يزلنا شعونه تسناي حزو كاب كفو زبل خل دما رحقو يلو ابز تعذبو يلو أب قداماي ملأختي يوحنس رابعاي معرف دما مرموريل كن مرمر كألن ولا بزي قداماي قرنطوس ون أب 14 انتاي ديلو أب قصري أسران شمونتن أسران شعاتن سلاسة زلو انتاي بل كاب أسران شعاتن كم ببخص سلاسة كم زيبل نبيات دما خلته ويسلسته خوينهم يزاربو وتم كالوت دما يمرمرو يزبزل نالباتهم كالوت قبل كلها تابعت كريستيان مستمع قلقلتي مالت دخون يخون ويس وتم منفس تنبيت زلوهم مزحتو جزيه قاليهم وتم منفس تنبيت كم اتاتهم زلوهم يمرمروا زبل زلو يمثل جن بقال املاخون كن مرمروس لان خئل بتعوشتنا تقبلنا يوم منفس بتمنفس اوسب نخل يمرمر نسقنا بحدا كاي مرمرن زبل سلازلو توشنا زلو قبعات توشنا زلو منفس ايونا يكونن كعذاب كمرمرون كالات هالوي እግዚአብሔር ይመስገን ናይ እምሮ ጉዳይ ዘይኮነ ናይ መንፈስ ጉዳይ እሞ ኣብ ቀዳማይ ዮሐንስ 4 ምዕራፉን ይመርምሩሎ ኢሉሎ ኣብ ቁጥሪ 1 2 አቶም ፍቁራተይ ብዙሓት ነቢያት ሓሶት ናብ ዓለም ወጽኦም ኣለዎ እሞ ቶም መናፍስቲ ካብ ኣምላኽ እንትኾይኖም መርምሩ እምበር ንመንፈስ ዘበለ ሁሉ ኣይተእመንዎ ይዝብል ዘሎ ስለዚ ካብ ዓለም መንፈስ ዝንበይሎ ካብ ኣምላኽ ዝኾነ ካብ ተሐቀኛ ኣምላኽ ካብ ናይ ሓቂ መንፈስ ኮይኖም ዝንበይ ድማ ኣለዎ ስለዚ ክንጥንቀቀሉ ዝግባአና ውህበት እዩ እሞ ተሐቂ ትንቢት ካብ ተሐሶት ትንቢት ብኸመይ ክልኩዐ ብኸመይ ክፈልጦ نزبل حتاتي زي تملسي هذا حموشت نتبتات كهبوكمي قداماي اتتنبيت كم تأب قداماي قرنطوس 14 فقد 3 تزاري بوز اللو اتتنبيت نمهناس نممعاد نمصننا ايو زم حلالف سلازي نتا محبرك وهابا خلو اب
ደቂ ኣንስትዮ ኣብ ደቂ ተባዕትዮ ጸጋ እዚ ክግለጽ ከሎ ይሃንጽ ድዩ ተጋገየ ሰብ ይገንሕ ገኒሕ ይመልስ ድዩ ተሰብረ ልቢ ዝጓሃየ ኸየጸናንዕ ድዩ ካብዚ ወጻኢ ክኸውን የብሉን ኣብ ልብኻ ዘሎ ድማ ዝነግር ድዩ ስለዚ ኣብ 14 ፍቕዲ 3 ድሓር ፍቕዲ 25 እዚ ተዛሪብዎ ኣሎ ፍቕዲ 3 እንታይ ኢሉ 14:3 ከም ዝብል ቃል ኣሎ እቲ ትንቢት ዝንበግና ንሰብ ዝሃንጽን ዝምዕድን ዘጸናንዕን እዩ ዝዛረብ ኢሉ እንታይ ንሰብ ዝሃንጽ ዝምዕድ ወይ ድማ ዝገንሕ እውን ክኸውን ይኽእል እዩ ዘጸናንዕ ኣብ 25 ስግር ኢልና ድማ እንታይ ኢሉ ግናኸ ኩላቶም እንተተነበዩ እሞ ኢሉ ካብ ቁፅሪ 24 ሓደ ዘይኣምን ወይስ ዘይምሁር እንተኣተወ ኩላቶም ይገንሕዎ ኩላቶም ይፈርድዎ እዮም እቲ ኣብ ልቡ ተሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእከልኩም ከም ዘለና ነገረ ብገጹ ተደፊኡ ንኣምላኽ ክሰግድ ኢሉ እግዚአብሔር ተመስገነ ይኹን ስለዚ ኩላቶም ይገንሕዎ ይገንሕ እቲ ነቢይ ኩላቶም ይፈርድዎ ይብል ኣሎ እቲ ኣብ ልቡ ተሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእከልኩም ከም ዘሎ እና ነገረ ብገጹ ተደፊኡ ንኣምላኽ ክሰግድ ኢሉ ነታ ሳምራዊት ሰበይቲ ጎይታ ኢየሱስ ኣብ ልባ ዘሎ ኩሉ ምስ ነገራ ናይ ድሕረ ባይታ ኩሉ ምስ ነገራ ሰብኣይ ክጸውዕ ኢልዋ ሰብኣይ የብለይን ኢላቶ ወሓቅኺ ሓሙሽተ ሰብኡት ነይሮም ኽዝ ምሳኺ ዘሎ ድማ ሰብኣይኪ ይኮነን ምስ በላ ኣታ ሰብ ንስኻ ብሓቂ ነቢይ ኢኻ ኢላቶ ስለዚ ኣምላኽ መንፈስ እዩ ቶም ዝሰግድሉ ድማ ኣምላኽ መንፈስ እዩ ቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ ኢልዋ ስለዚ ንጎይታ ክትሰግድ ንኣምላኽ ክትሰግድ በቲ ትንቢት ገይሩ ዓዲምዋ ማለት እዩ እግዚአብሔር ተመስገነ ይኹን ርእሱ ገሊጹላ ማለት እዩ እምበኣር ተቐዳማይ ይብል ኣለኹ ዝሃንጽ ዝመልስ ዘጸናንዕ ድዩ ወይስ ዘፍርስ እዩ አንጻር ምህናጽ ምፍራስ ስለ ዝኾነ ኣበሳኻ ኸይቀልዐሲ ስቂሉ ኣብቲ ዘለካ ኣብ ኣበሳኻ እናተመላለስካስ ዘዳዓዕስ ድዩ ኣበሳኻ ሰጊሩ ዝዛረብ ድዩ ኣይኮነን ኣብ ደጉዓ ኤርምያስ ምዕራፍ 2 ከምትነዳኣ ተነበይልኩም እምበር ኣበሳኺ ኣይቀልዕልክን ይብል ነቢያትኪ ተጻዊቶምልኪ ይብል ስለዚ ናይ ብሓቂ ናይ ውሽጥኻ ናብ ኣምላኽ ክትምለስ ዘለኻዮ ጉጉይ ህይወት ዝዕርድ ድዩ ወይስ ዝሰብርካ ኣክንዲ ዘጸናንዕስ ዝሰብር ድዩ እዚ ካብ ኣምላኽ ኣይኮነን እምበኣርቲ ናይ ብሓቂ ትንቢት ከመይ ጌርና ንፈልጦ ዝሃንጽ ዝመልስ ዘጸናንዕ እዩ እዚ ኣብ ግብሪ ሃዋርያት ምዕራፍ 32 ተጻሒፉ ኣሎ እቲ ንምህናጽኩም ዝኸውን ጸጋ ይብል ጸጋ ይሃንጽ እዩ ኣብ ቀዳማይ ቆሮንጦስ 11 ዘንበብናዮ እዩ እግዚአብሔር ተመስገነ ይኹን ኣብ ግብሪ ሃዋርያት ምዕራፍ 15 ድማ ክልተ ይሁዳን ሲላስን ዝበሃሉ ነቢያት እዮም ነይሮም እሞ ነቲ ህዝቢ ከም ዘጸናንዕዎ ተዛሪቡ ኣሎ ኣብ ግብሪ ሃዋርያት 15 ፍቕዲ 30 ንሳቶም ምስ ተላእኩ ኢሉ ይሁዳን ሲላስን ማለት እዩ ናብ አንጾኪያ ወረዱ ነታ ማሕበር ኣኪቦም ከዓ ነታ ደብዳቤ ወፈይዋ ደብዳቤ ትሒዞም ስለ ሰደድዎም ካብ ኢየሩሳሌም ምስ አንበብዋ ድማ በቲ ምጽንናዕ ተሓጎሱ ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን ይብለና ስለዚ ምምዓድ ኣብኡሎ ምብርታዕ ምድልዳል ኣጆኹም ምባል እውን ኣለዎ እዩ እግዚአብሔር ይመስገን ስብሓት ንስሙ ይኹን ካልኣይ እቲ ትንቢት ናብ ክርስቶስ ዘጠምድ ድዩ ወይስ ካብ ክርስቶስ ዘሸፍት እዩ ኢሉና እግዚአብሔር ኢሎም ዝዛረቡ መሊኦም እኳ ካብ ኩሉ ዓይነት ካብ ደቂ ተባዕትዮ ካብ ደቂ ኣንስትዮ ካብ ንፈልጦም ካብ ዘይንፈልጦም ኣብ ጉሁድ ቦታ ኣብ ሕቡእ ቦታ ይህልው እኳ ግን እቲ ትንቢት ናብ ክርስቶስ ዘየጠምት እንተኾይኑ ሓሶት እዩ መንፈስ ትንቢት ሲ ንክርስቶስ ክንዕቢ ንክርስቶስ ክንሰግድ ንክርስቶስ ናብ ክርስቶስ ክንጠብቕ ክንኣምን ዝገብር እምበር ካብ ክርስቶስ ዘሸፍት እንተኾይኑ እቲ ትንቢት እቲ መንፈስቲ ናይ ኣምላኽ ኣይኮነን ስለዚ
بزخونه ناي وهبت أجلجلوتات كنجلجل كلنا بيسوع كريستوس أملاخ خبر مبر نابكاله زت أمت الحر خوينو حاسوتي رأي ديو حلم ديو تنبيد ديو نابكاله كتملخ نابكاله كتسجد نخاله كتأمت شمكاله كتسوع زجبر تخوينو نسني أملاخ منفس يكون أبرأ يوحنس تي نترأي زريو زنبره ملأخ كسجد له يوحنس كسجد مسفتنه تتنققيلو بعشرة تشعته رأي يوحنس عندنا معرف عسران كلتنا بعشرة تشعته انتايلو قصري عشرة انتايلو أنا أخ سجد له إلى ناب قدمي أقارو في جنبلكو تملأخ ناب تملأخ نصير ما خيت قبره تتنقل مسكر يسوس اتمنفس تنبيت يمو أنس كما هان كم توم مسكر يسوس زحزو زلو أحواتكا باريائي نعم لاخد أسجد بلن سلازي انتاي كويني يخم أزقبر زلو بقرمو بزقرم أبتي ملأخ زرعايو زقرم زدنق حلف زبالي كبرك زي أبهر مسرعيكو أخسجد فتينو زسجد له حدا قويتات راي زملخ حدا قويتات راي ناب ملأختي ناب صادقانات ناب زحلفو قدسان أبيلو كتزبل زقبركا تمرت ديو تنبيت ديو نسو كاب أملاخ أيكونا سلازي تمنفس تنبيت ناب أملاخ نخرستوس زمسكر يوم بر زدناقر أيكونا زي أبهر تمسكن يخو سلازي أبعدنا قنا بزح بشم كريستنا مسيلو ناب كالي ززبلي وكوادا كريستوس سلازبلكا كم كنشا وي كم كالي امنت زلكا غير زقوصر حسم حساو منفس ابتهاجر غزيل سلازي خنا استوعلالن سلازي اب غبر حواريا سالساي معرف كاب حدث 16 بيتروس نتا اكاريتو زحممه اب طابيت مقدس ابتي دغبيت مقدس زلمن زنبر تنس مسبالو كلهم نابتم تأمراز زغبرو ناب بيتروسن يوحنسن مسطمتو سلمنتاي بغزا حيلنا بغزا صدقنا كم زغبرنا نابانا طمتو نسو تي تسقل يسوس املاح اخبيرو بسمو مأمان كبرتو ناي سمو خبر دما نسب خمس حو غيرو ناب يسوس طمتو كبلون كلينا ندري حواريات كبر املاح يسرقو نبيات كبر املاح يسرقو ملأخت خبر እግዚአብሔር አይወሰዱ نفلت كل خبري እግዚአብሔር كل سجدت نعوي ስለዚህ ናብ ክርስቶስ ተጠምድ ወይ ዘሸፍት ኣብ 14 بعد ጳውሎስ ልክዕ ተማሳሳሊ ከምዚ ኣብ ምዕራፍ 3 ዘሎ ሰብኣይ ኣጋሩ ዝሐመመ ወይ ልሙስ ዝነበረ ተንስእ ዓራት ካንጽፍ ምስ በሎ ገሪሞም ቶም ደቂ ዓዲ ጣዖት ዘምልኹ ዝነበሩ ጣዖት كم زخونو مسيلوهم كاب سماي زوردو زيوم أمالختي أميلهم كسوؤلهم مسفتنو بحيلة قدل تطنقون حنا خمخاتكم زفترتنا سبينا إلهم حمد كنسنسو خلو أبقزاء رؤسهم نري يا أبهر تمسقن يخون مبارا بزداقم 10 سلست حدا نبي ويحلام حلمتات تنسيو حدا ملكت ويت حدا تأمرات انتهى بكامو بتزبلك هذا ما انترى أخوينو مناب كالوت أمالختي نخيد نسقد لهم انتيلوكا تطنقا እግዚአብሔር ምን ተخفتناካ حسوت ነቢያት ክልከልካዩ ስለዚህ ንስኻብ ኣምላኽ ትጸንዕዶ ስለዚህ ናብ ኣምላኽ ጥበ ንዕኡ ድማ ስገድ ንዕኡ በይኑ ኣገልግል ብኩሉ ልብኻ ብኩሉ ሓሳብካ ብኩሉ መንፈስካ ንሓደ ኣምላኽ ጥራይ ክትከውን ኢኻ ተፈጢርካ ጥራይ ኢኻ ክትኮን ተፈጢርኪ እግዚአብሔር ተመስገነ ይኹን ሞ እዚ ዝብለኩም ዘለኹም ተኣስተውዒልኩም ወሲ ናብ ክርስቶስ ዘጠምት እዩ ትናይ ኣምላኽ መንፈስ ትናይ ኣምላኽ ትንቢት نخرصص كنا دنق يسوس قوي تايو كنبل زقبرنا سالساي اتنبيتي مستنبه اتتنبيو ابقوانو تفتصمو داي تفتصمن حدا ملكعي دمازي قالون قبرون ببينو زخونه نبي تنبيتو زي تفتصم نبي نسو كاب املاح يكون بزا قدامي تقدم كجمر قالون قبرون ببينو زخونه اب هيوتو بمنقدو زمالالس حاتيات زقبر كم قال أملاخ زي كونه حماقن زي تعين زي تسانخ له هيوت زلو زي تعين أبراز زلو سب كنبا مسرع أخايو بفريو كتاليلي أخ
أبزربهم نه أملاخ مسيلهم እግዚአብሔር እናጠቀሱ ጎይታ እናበሉ ዝንበዩ ኣብ ህይወቶም ኣብ ባይታ ክትሪኦም ከለኻ ግና ዘይጥዑይ ህይወት ዘለዎም ሰባት ኣይትቀበሉም ኣይትፍርሃዮም ካ እዚ ድማ ማቴዎስ ቃሉን ግብሩን ሓደ ክኸውን ከም ዘሎ ገሊኦም ትንቢት ተነቢዮም ኃጢአት ዝገብሩ ሓሶት ዝሕስቡ ሰብ ዝብዝብዙ ገንዘብ አምጽእ እናበሉ ሰብ ዘደናግሩ መሊኦም እዮም ስለዚ ብፍሪኦም ኢኻ ተለልዩ ስሱዓት ዲዮም ዓመፅእ ዲዮም ንርእሶም ዲዮም ዝነብሩ ወይስ ንኣምላኽ ከኽብሩ እዮም ተላኢኾም ስለዚ ምእንቲ እዛ መንጌራ ምእንቲ ቁሩብ እኽሊ ሓሶት ዝንበያ ነቢያት ኣብ ኤርምያስ 13 ተዛሪቡለን ኣሎ ስለዚ ምስ ጥቕሙ ዝኸይድ ተደኣ ኮይኑ ዝምንጥል ተኽላ እንተደኣ ኮይኑ ኣይትቀበሎ ማቴዎስ ምዕራፍ 7 እዚ ቃል እዚ ጽሒፉሎ ማቴዎስ 7 ካብ 15 ካብ ነቢያት ሓሶት ተጠንቆ ብውሽጦም ዝምንጥሉ ተኻሉ ክነሶምሲ ክዳና ባጊዕ ተኸዲኖም እዮም ዝመጽኹም ብፍሪኦም ከተለልዮም ኢኹም ካብ እሸኽዶ ወይኒ ይቕንጠብ ወይስ ካብ ተኸርባስ በለስ ከምኡ ኸ እቲ ጽቡቕኦም ጽቡቕ ፍረ ይፈሪ እቲ ክፉኦም ከዓ ክፉእ ፍረ ይፈሪ ጽቡቕኦም ክፉእ ፍረ ክፈሪ ወይስ ክፉኦም ጽቡቕ ፍረ ክፈሪ ኣይኮነሉን ጽቡቕ ፍረ ዘይፈሪ ዘበለ ኩሎም ይቁረጽ ናብ ሓዊ ድማ ይድርበ እምበኣርሲ ብፍሪኦም ከተለልዎም ኢኹም ፍቓድቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር ጎይታይ ዝብለኒ ኩሉ መንግስቲ ኣምላኽ ዝኣቱ ይኮነን እታ መዓልቲ እቲኣ ብሽምካ ተነቢና ከምዚ ጌርና ክብሉ እዮም ኣቶም ገበርቲ ዓመፃ ኢለ ግና ካብ ቅድመይ ከርሕቖም ይብለና ኣሎ ቃል ኣምላኽ ስለዚ ህይወቶም ጥዑይ ድዩ ምስ ኣምላኽ ዘለዎም ፍርሃት እግዚአብሔር ኣለዎም ድዩ ንረኣዮም እግዚአብሔር ተመስገን ይኹን መበል رابعاي تنبيت كفتسم كتصبيون ترى أخوان كاسي تتزربكا قد محجي استفتسم قال الله ولو اتنبيتي سي قد محجي خنبس انيحو سبات مسكيرهم اللي دلو تفلطو لكم ساميئيل كابدان كسعب إرشبع بزلو إسرائيل طعي نبي أمون نبي كم زخونا الرقاقيسو سلس ساميئيل كما تسخل كل سب ካብ እግዚአብሔር መልእኽቲ ሒዙ ከም ዝመጽእ ይፈልጥ ስለዝነበረ ሳሙኤል መጽእ ይኽበሃል ከሎ ይንቀጥቅጥ ነይሩ ህዝቢ ሎሚ ኸ ትዝንበልካ ቅድሚ ሕጂ ተነቢ ይፈልጥ ድዩ ትትንቢቱ ከተፈጺሙ ድዩ ዘይተፈጸመ እንተኾይኑ ኣይትፍርሃዮ እዚ ድማ ብዘዳግም ምዕራፍ 18 እግዚአብሔር ሓደ ሓበሬታ ሂቡሎ እንታይ ኢሉሎ ብዘዳግም 18 እሞ ሓደ ነቢ ክሰደልካ እቲ ነቢቲ ክዛረብ ከሎ ስምዓዮ ትብል ኣለኻ እሞ ካባኻ ከም ዝኾነን ካባኻ ከም ዘይኮነን ከመይ ገይረ ይፈልጥ ኢልካ ብልብኻ እንተሓሰብካሲ ክትሓስብካ እትኽእል ኢኻ ማለት እዩ ከመይ ገይረ ይፈልጦ እንትበልካ እቲ ትንቢት ዝተነበየ ሰብ ነቲ ዝበለካ ቃል ኣብ እዋኑ ተፈጺሙ ዶ ኣይተፈጸመን ዘይተፈጸመ እንተኾይኑ ነቲ ነቢይቲ ብድፍረቱ ተዛረቦ እሞ ኣይትፍርሃዮ ክብል ከሎ ንርኢ ኣብ 18 ካብ ቁጽሪ 10 ካብ ቁጽሪ 19 ይኸውንካ ዘዳግም 18 ካብ 19 ክሳዕ መወዳእታ ክሳዕ 22 ማለት እዩ ከምዚ ይብል ይኸውንካ ነቲ ብስመይ ዝዛረቦ ዘረባይ ዘይሰምዕ ሰብ ነቲ ኣነ ካብኡ ክደልዮ እየ ምስ በለ እቲ ብድፍረቱ ብስመይ ዘይኣዘዝክዎ ቃል ዝዛረብ ነቢ ወይ ብስም ካልኦት ኣማልኽቲ ብጀካ ካብ እግዚኣብሔር ወፃኢ ዝኾነ ዝዛረብ እቲ ነቢይቲ ይሙት ኢሉ ዘይኮነ እንተደኣ ኮይኑ ብልብኻ ድማ እቲ እግዚአብሔር ዘይተዛረቦ ነገር ከመይ ጌርና ንፈልጦ እንተበልካ እቲ ነቢ ብስም እግዚአብሔር ምስ ተዛረቦ እቲ ነገር እንተዘይኮነ እንተዘይመፀ እዚ እግዚአብሔር ዘይተዛረቦ ነገር ምዃኑ ምልክት ይኹንካ እዚ እቲ ነቢይቲ ብድፍረቱ ተዛረቦ እሞ ኣይትፍርሃዮ ስለዚ ክፍጸም ተጸበዮ ብፍላይ መዓልታት ወሲኑ ግዜ ወሲኑ ንዓመታ ወይ መዓልቲ ወይ ወርሒ ወሲኑ ተዛሪቡ እንተደኣ ኮይኑ ንሱ ምስ ሓለፈ ዘይተፈጸመ እንተኾይኑ ኣይትፍርሃዮ እግዚአብሔር ተመስገን ይኹን ኣብ መጨረሽታ ትንቢት ሓቅነቱ ከነረጋግጽ ክልተ ወይ ሰለስተ ምስክር ክህሉ ኣለዎም ከምቲ ዓንተ ወይ ዘንበብናዮ ኣብ ቀዳማይ ቆሮንጦስ ምዕራፍ 14 ፈቅዲ 28 ክልተ ወይ ሰለስተ ነቢያት ይነበዩ ቶም ተቐሚጦም ዘለው ድማ ይመርምሩ ኢሉ ምስክር ክህልዎ ኣሎ ሓንቲ ትንቢት ንበይና ኣኽልቲ ይኮነትን ስለዚ ምስክር ዘለዎ ክኸውን ኣለዎ ክልተ ሰለስተ ክደጋገም ኣለዎ ወይ ድማ ነቲ እግዚአብሔር ኣቐዲሙ ንዓና ተዛረበና መረጋገጽ ክኸውን ኣለዎ ካልእ
እቶም ብሱላት ናይ እግዚኣብሔር ሰባት ብቃል ኣምላኽ ዝበሰሉ ህይወቶም ዘማዕረዩ ምስ ኣምላኽ ቅዱስ ምምልላስ ዘለዎም ብቅድስና ዘመላለሱ ናይ ኣምላኽ ኣገልገልቲ ክምርምርዎ ድማ ክንነግሮም እሞ ብዛዕባ እንታይ ትብል ክንብሎም እውን ዝከኣል እዩ ምክንያቱ ኣብ ግብረ ሐዋርያት 13 እንተደኣ ካብ 1-3 ርኢናዮ ነቲ ትንቢት ኣጋቦስ ወይ ኣብ ማእከሎም ዝነበረ ነቢይ ዘምፅኦ መርሚሮም እዮም ቅድም እናፀሙን እናፀለዩን ከለዉ ትንቢት መፅዩ ድሓር ምስ መርመርዎ ሓቂ ኮይኑ ምስ ረኸብዎ እንደገና ፀሙን ፀሎትን ገይሮም ነቶም ኣሕዋት ኣእዳዎም ኣንቢሮም ኣፋንዮሞ ኣብ 15 ከዓ ስግር ኢልና ቁጥሪ 6 ብዛዕባ ሓደ ጉዳይ ክምርምሩ ድማ ሽማግለታትን ሐዋርያትን ብሓንሳእ ተኣከቡ እዩ ዝብል ስለዚ እቶም ብቃል ኣምላኽ ዝበሰሉ ድማ ክምርምርዎ ይግባእ እዩ ማለት እዩ ሳልሳይ ብቅዱስ ጽሑፍ ከም ሰብ ቤርያ ኣብ ግብረ ሐዋርያት 17 ካብ 10-11 ጳውሎስ ወንጌል ክሰብኮም ምስከደ እዚኦም ኣይሁድ እዮም እስከ ከምኡ እንተኮይኑ ኢሎም ነቲ ቅዱስ ቃል መርሚሮም ብምሉእ ልቦም ተቀቢሎሞ ስለዚ ኣዝዩ ፀናዕ ቃል ትንቢት ስለ ዘለና በቲ ቅዱስ ቃሉ መርሚርና ነቲ ትንቢት ሓቅነቱ ክነረጋግፅ ንኽእል ኢና በቲ ኣብ ውሽጥና ዘሎ መንፈስ ከዓ ክነረጋግፅ ብስለት ተዳልዩና ዝወድሓንኩም ትንቢት ሓቂ ድዩ ሓሶት እንምርምረሉ 5 መለክዒታት ይበኩም ኣለኹ እግዚአብሔር ይባርኩም ዝወድሓንኩም አሜን